ዝኸበርኩም ተዓዘብትና፣ ከምዚ ትሪኡና ዘለኹም ኣብ ኮሌጅ ስነ ፍልጠት ማይ ነፍሒ ተረኺብና ንስነ ስርዓት መመረቕታ ናይዚ ኮሌጅ መበል 18 ግዜ ናባኹም ንምባል ተዳልዩና ኣለና። ነዚ ሕጉስ መንፈስ ብሓባር ኮይንና ክንከታተሎ ብኽብሪ ይዕድም። እዛ ዕለት ወለዲ፣ ተመረቕቲ፣ መቕርብ፣ ቤተሰብ፣ መምሃራን፣ ብሓፈሻ ኩሎም እዚ ስነ ስርዓት ክውን ክኸውን ዝጸዓሩ ብሃንቀውታ ዝጽበይዋ ዝነበሩ እያ። ስለ ዝኾነ ኣብ ገጽ ነፍሲ ወከፍ ሰብ ምሉእ ሓጎስ ተንብብ። ኣብዚ ደረጃ ንምብጻሕ ዝተሓልፈ ውረድ ደይብ እናኽዝክር ህያብ ብሓጎሱ ንብዓት ዝስዕሮ እውን ኣይሰኣነን። ነቲ ዝጸዓረ እዛ ዕለት ብዘይምግናን ዓባይ ዕለት እያ። ምኽንያቱ ኣብ መስርሕ ምምሃርን ምስትምሃርን ዝሓልፍ ብድሆታት ቀሊል ስለ ዘይኮነ። ነዚ ሕጉስ መንፈስ ሒዞም ድማ እዮም ተመረቕቲ ኣብዚ ዕለት ናብ ናይ ክብሪ ቦታኦም ዝኣተዉ። ኣሰናይኩም ወልዴና፣ ነጃሕ ውላድኩም ፍርሑ። ኮሌጅ ስነ ፍልጠት ማይ ነፍሒ ካብ ኣስመራ ዩኒቨርሲቲ ብ2004 ናብ ማይ ነፍሒ ትሕቲ ኢንስቲትዩት ቴክኖሎጂ ኤርትራ ኮይኑ ይመሓደር ነይሩ። ድሕሪ 2018 ግን ምቅያራት ኣብ ምምሕዳር ተገይሩ፣ ነፍሱ ክኢሉ ብነፍሱ ክመሓደር ዝተገበረሉ ግዜ ሕጂ እሱ 7 ዓመት ጌርና ኣለና ማለት እዩ። ዝሓለፈ 7 ዓመት ኮሌጅ ነፃ ኮይኑ ባዕሉ ነፍሱ እንዳመሓደረ ዘሎ ኩነታት ኢና ዘለና። ዕልም እግል ኩሉ ቱ ኢፈናቴ ዊዓሬ። ኮሌጅ ስነ ፍልጠት ማይ ነፍሒ ኣብ ዝሓለፉ ዓመታት ብዝተፈላለዩ ዓውድታት ብጠቕላላ 4150 ተምሃሮ ብዲፕሎማ ቀዳማይን ካልኣይን ዲግሪ ኣመሪቖም። ሎም ዓመት ድማ 291 ተመረቕቲ ኩሉ ዕጥቅታት ኣማሊኦም ተመሪቖም። መብሩክ፣ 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 መብሩክ። ኣብዚ ኮሌጅ ካብ 2018 ጀሚርና ሽዱሽተ ዓይነት ዓውድታት ኣለዋና። ኩለን ዓውድታት ከኣ ብዲግሪ ፕሮግራም እየን ዘካየዳ። ሓደ ናይ ስነ ህይወት ወይ ባዮሎጂ ንብሎ ኣሎ፣ ስነ ቀመም ኬሚስትሪ ንብሎ ኣሎ፣ ስነ ምድሪ ኤርዝ ሳይንስስ፣ ስነ ቁጽሪ ማተማቲክስ ኣለና፣ ፊዚክስ ኣለና፣ ስታቲስቲክስ ኣለና። ስለዚ እዘን ሽዱሽተ ዲፓርትመንትስ 4 ዓመት ምሂረን ተምሃሮና ድሕሪ 4 ዓመት ክመረቑ ንገብር ማለት እዩ። እዘን ሽዱሽተ እየን ዘለዋና። እዚ ዓወት ኣብ ቀረባ ግዜ ዝተመርጹ ሰለስተ ብፒኤችዲ፣ ሓደ ብማስተርስ ዝወድኡ ወሲኽካ 22 ፒኤችዲ፣ 23 ማስተርስ ዲግሪ ዘለዎም ደቂ ሃገር፣ ከምኡ ድማ 16 ወጻእተኛታት፣ ብጠቕላላ 61 መምሃራን ኣብ ስራሕ ተሳቲፎም። ነቲ ዘሎ ሕጽረት ንምሽፋን ድማ 22 ብፒኤችዲ፣ ሽዱሽተ ድማ ብማስተርስ ዲግሪ ኣብ ወጻኢ ይስልጥኑ ኣለዉ። On behalf of Mai Nefhi College of Science, I'd like to welcome you all to the ceremony of the 18th commencement. ዲን ኮሌጅ ስነ ፍልጠት ማይ ነፍሒ ፕሮፌሰር ገብረይ ኣስገዶም ኣብቲ ስነ ስርዓት መመረቕታ ኣብ ዝሃቦ ቃል፣ ንተመረቕቲ እንኳዕ ፍረ ጻማኹም ኣርኣያኩም ድሕሪ ምባል፣ ተመረቕቲ ዓጢቖሞ ዘለዉ ፍልጠት ኣብ ህንጸት ሃገር ከውዕልዎን ብልጽግቲ መጻኢት ኤርትራ ንምህናጽ ጻዕሮም ከሐይሉን ተላብዩ። ዓበኹሲ ንኽስቶ ክኸውን እየ፣ ነዚ ክመስል እየ፣ እዚኣ ቦታ እዚኣ ሎም መዓንቲ ዘለኽዋ ኸኣ ኣነ ቀደም ጀሚረ ዝምነያ ዝነበርኩ ቦታ እያ። ክድይባ ክገብራ ዝምነያ ዝብህጋ ዝነበርኩ እያ። ኣነ ጥራይ ዘይኮንኩ ግን ስድራይ ኩሉ ሕብረተሰብ ዘምህረካ ሓደ ኢሉ ከጀምረካ ከሎስ ዝምነዮ ነገር እዩ። ኣብዚ ምብጻሐይ ብጣዕሚ እየ ሕጉስቲ። ሎም መዓንቲ ኸኣ ብጣዕሚ ጽቡቕ ውዒለ፣ ኣምላኽ ይመስገን። እወ። ንክቡር ፕሬዚደንት ኢሳያስ ኣፈወርቂ፣ ፕሬዚደንት ሃገር ኤርትራን ቻንስለር ኢንስቲትዩት ትካላት ላዕለዋይ ትምህርትን ምርምርን ወኪሉ ሓጺር ቃለ መዕጸዊ ስነ ስርዓት ዝሃበ ሚኒስተር ተስፋይ ገብረስላሴ፣ ንተመረቕቲ እንኳዕ ሓጎሰኩም ድሕሪ ምባል፣ ንስኻትኩም ይሓልፍ ንዘሎ ወለዶ ምስ መጻኢ ኣብ ዘራኽብ ቀራና ታሪኻዊ ኣጋጣሚ ስለ ዘለኹም፣ ታሪኽ ንዘሰከመኩም ዓብይን ፍሉይን ሓላፍነት ብቕዓት ክህልወኩም ናይ መላእ ሕብረተሰብ ኤርትራ ባህግን ትጽቢትን ምዃኑ ኣይትረስዑ ክብል ንተመረቕቲ ተማሕጺኑ። ዑመር መሓመድ ኑር ዑመር ይበሃል። ካብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ሽዕብ ከባቢ ገድገድ እየ መፅየ ማለት እዩ። ኣብ ዝለዓለ ናጥቢ ትምረቕ ከለካ እቶም ድሕሪካ ዘሎ ኣሕዋትካ ከማን ንዓካ ክስዕቡ ገለ መለ ማለት እዩ። ሕጂ ብጣዕሚ ተሓጒሰ ኣነ ማለት እዩ። ብሌት ማቴዎስ ወኪል ተመረቕቲ ብወገና ትምህርቲ መሃይምነት እዩ ዘጥፍእ፣ ፍልጠት ድማ ድንቁርና የጥፍእ። ኮሌጅ ስነ ፍልጠት ማይ ነፍሒ ዝሐንገጠና ተመክሮ ሒዝና ምስ ሕጂ ኣብ ዓለም ዝርከብ ምዕባለን ቴክኖሎጂን ተወዳደርቲ ክንከውን ይግባእ ድሕሪ ምባል ተመሪቕና ማለት ትምህርቲ ወዲእና ኣይኮነን፣ ብዙሕ እዩ ዝተርፈና። ንጽባሕ ዝያዳ ክንብልጽግን ንሃገር ድልውነትና ክንረጋግጽን ይግባእ ክትብል ንተመረቕቲ ደወል ድልውነት ደዊላ። ንኹሎም ተመረቕቲ ድማ ሰናይ ምንዮታ ገሊጻ። ኣብ ገፀይ ትሪኦ ኣለኻ ባሲ ከምዚ ነዚ ነገር ትፅዕረሉ ኢኻ። ብፍላይ ብላዕሊ ነጥቢ ክትምረቕ ተኾንካስ ዝለዓለ ፃዕሪ የድልየካ እዩ ማለት እየ። ሶ ብጣዕሚ ብጣዕሚ ሕቡን እየ። እንታይ እሞ ክገልፆ ኣይክእልን እየ ሓጎሰይ ኣብዚ ሕጂ ግዜ ማለት እዩ። መርዓ እምበር ይፎክስ ኣብዛ መመረቕታይ። ሽመይ ንፍታሌም ገብረ ክርስቶስ ብርሃነ ይበሃል። ዝመጻኹሉ ቦታ ከዓ ካብ ማይ ተመናይ መጽየ ማለት እዩ። ሓጎሰይ ክገልጾ ኣይክእልን እየ፣ ምኽንያቱ ነዚ ዓወት እዚ ወይ ነዚ ደረጃ እዚ ንኽንበጽሕ ልዕሊ 14 ዓመታት ብዝተፈላለየ ሓገዛት ወለድና ብዝገበሩልና ሓገዛት፣ ቱቶርያላት፣ ካልእን ማለት እዩ፣ ዝተፈላለዩ መምሃራንና ብዝገበሩልና ሕልፍ ዝበለ ሓገዛትን ኢና ኣብዚ ደረጃ እዚ ክንበጽሕ ክኢልና ማለት እዩ። ስለዚ ናይ 14 ዓመት ጻዕርና ስለ ዝረኣናስ ክገልጾ ኣይክእልን እየ ሓጎሰይ ማለት እዩ። ክላስ ምስ ተጀመረ መጽናዕቲ እግሪ እግሩ ይጅምር፣ ዕዮታት ይቕጽል። ልዑል ነጥቢ ክተምጽእ ዝግበር ገደብ ዘይብሉ መጽናዕቲ፣ ምሕላፍ ጥራይ ዘገድሶ ምስ ድቃሱ ዝቃለስ መንእሰይ፣ ወለዳ ኣብ ኣእምሮኣ እናሰኣለት ነዛ ዕለት ሃንቀው ትብል ጎርዞ፣ ውሉዱ መፈጸምታ ክበጽሓሉ ዓመት መጸ ምኽርን እንጀራን ዘስንቕ ኣቦ፣ ውሉዳ ብሰላም ክትውድኣላ እትምነ ለዋህ ኣደ፣ ብዓብዩ ድማ ሃገር ከልምዓሉን ክልውጠሉን ከይሰልክዮ ንኹሉ ወጻኢታት ትምህርቲ ዝሽፍን ህዝብን መንግስትን እዛ ዕለት እያ ደበሱ። ስለ ዝኾነ እዩ ካብ ኩሉ ወገን መግለጺ ዝሓጎስ ዝተሳእነ። እዛ ዕለት እዚኣ ክትብጻሕ ቀሊል ኣይኮነን እንዶ ብርግጽ፣ ግን ኣነ በይነይ ኣይኮንኩን ዝሰርሖ ስራሕ። እዛ ዕለት እዚኣ ዓባያ ክትበጽሓ ኣስካላ ብጣዕሚ ስካላታት ክትድይቦም ዘለካ ትሓትት። ትምህርቲ ጥራይ ኣይኮነን፣ ማሕበራዊ ጉዳያት፣ ወላ ስነ ኣእምሮኣዊ ጸቕጢ፣ መዛኑ ፋየር ኤጅ ዝበሃል ትሓልፍ፣ ቁልዕነት ኢልካ ትሓልፍ ትበጽሕ። ስለዚ ነዚኣ ደረጃ እዚኣ ክታይ ሓሊፈ እንተኢልካ ተጻዋርነት የድልየካ። ካብ ኩሉ ከዓ ፊርም ክትከውን ኣብ ዕላማኻ የድልየካ። ልዕሊ ኩሉ ግን ሓገዝ ናይ ስድራኻ የድልየካ ማለተይ፣ ስድራኻ እንተዘይሓጊዞምኻ፣ መጻኢ ክህልወካ እንተዘይመልሚሎምኻ፣ ሕብረተሰብ እንድሕር ኣጆኻ ዘይኢልካ፣ እዛ መዓልቲ እዚኣ ከባድ እያ ክትበጽሓ። ስለዚ ናተይ ጻዕሪ ጥራይ ኣይኮነን፣ ስድራይ፣ ሕብረተሰበይ፣ ኩሉ ዝተሓወሶ ጻዕሪ እዩ ዝብጽሐኒ ዘሎ። ብጣዕሚ ደስታ እዩ። እዚ ልዕሊ እዚ ሓጎስ የለን። ንዓይ ፍሉይ እዩ። ብጣዕሚ፣ ቦኽሪ ውላድካ ከምዚ ክትሪኦ ከለኻ፣ ናይ ብሓቂ ናይቶም ነቲ ገዛስ ጋር ኣሎ ማለት እዩ። ኣሕዋት ከም ኣሸኻ ከምኡ የርእየና። እወ፣ ከምቲ ኩሉ ሰብ ዝፈልጦ ወይ ድማ ከምቲ ኩሉ ሰብ ዝገልጾ፣ ሓደ ዓወት ብዘይ ዝኾነ ነገር ኣይመጽን እዩ። ኣብ ሓደ ደረጃ ንክትበጽሕ ድማ ክትሓልፎም ዘለካ ስካላ ኣለዉ ማለት እዩ፣ ወይ ክትድይቦም ዘለካ ስካላ ኣለዉ ማለት እዩ። ከምዚ ዓይነት ዓወት ንኸተመዝግብ ድማ ኣብ ዝተፈላለየ ግዜያት ካብቲ ሰብ ክዘናጋዕ እንከሎ እስኻ በይንኻ ምጽናዕ፣ ዝተፈላለየ ነገራት ክግበር እንከሎ፣ ሰብ ኣብ ክላስ ዝተፈላለየ ኣክቲቪቲታት ክግበር እንከሎ፣ ንስኻ ኣቴንሽን ከይሰረቅካ ንመምህር ምስማዕን ነቲ ዝተምሃርካዮ ነገራት ድማ ምስ ከባቢኻ ዘሎ ነገራት ምትእስሳርን ይሓትት ማለት እዩ። ብኸምዚ እዩ ክኸውን ዝኽእል። ዝያዳ ልዕሊኡ ኸኣ ሓገዝ ናይ ልዑል ፈጣሪ ኸኣ ኣይተፈለየናን ማለት እዩ። ድሕሪ 4 ዓመት ብጣዕሚ ከኣ ተሓጒሰ ኣለኹ። ንኹሎም ኣብዚ ደረጃ እዚ ክበጽሕ ኣብ ጎነይ ዝነበሩ ከኣ ዮሃና ይብሎም። ሕጂ እንታይ እዩ፣ ከምዚ መጀመርታ ካብ ስድራ እንድዩ ዝብገስ። እቲ ስድራኻ ዝቕርበልካ ነገራት ክትሪኦ እንከለኻ፣ ንስኻ ካብ ዓቕምኻ ከኣ ንዕኦም ምወሳ ዝኸውን ነገር ክትገብር ትደሊ ማለት እዩ። ሕጂ ኣነ ኸኣ በታ ዓቕሚ፣ ኣብ ትምህርቲ ዘላትና ዓቕሚ ንስድራይ ክኽሕስ እደሊ ማለት እዩ። ንሳ ኸኣ ኣቺቭ ገይረያ ኮይኑ ይስምዓኒ ማለት እዩ። ካብ ገዛ ይጅምር፣ ኩሉ ነገራት ካብ ገዛ ይጅምር። ድሕሪኡ ኸኣ ንስኻ ሓደ ዕላማ ምሽ ኣሎ፣ ክትበጽሖ ዘለካ ዕላማ ክትሕዝ ኣለካ ማለት እዩ። እቲ ዕላማ ክሳብ ትበጽሖ ኸኣ ትዕግስቲ የድልየካ ማለት እዩ። ከምዚ ብቐሊል ነገር ኣቺቭ ዝኸውንስ ኣይኮነን ማለት እዩ። ሕጂ ከምዚ ሓጺር ሓጺር እናሓሰብካ ክኸውን ዝኽእል ኣይኮነን ማለት እዩ። ነዊሕ ዕላማ ክትሕዝ ኣለካ ማለት እዩ። ሄርሜላ ቢንያም በሃል፣ ዲፓርትመንት ባዮሎጂ ማለት እዩ። ብጣዕሚ ተሓጒሰ ኣለኹ ብዝለዓለ ነጥቢ፣ ብግሬት ዲስቲንክሽን፣ GPA 3.7 ማለት እዩ። ብኸምኡ ምውዳእይ ከኣኒ ኣዝየ ተሓጒሰ ኣለኹ ማለት እዩ። ካብዚ ቀጺለ ከመስግኖም ዝደሊ ከኣኒ ኩሎም ቤተሰበይ ማለት እዩ። ምሳይ ደላ ኣደይ ወላዲተይ ጻይነሽ ኣብርሃ፣ ከምኡውን ሓትነይ ሰላም ኣብርሃ ማለት እዩ። ካብ መጀመርታ ጀሚረን ስጋብ ሕጂ ካብ ጎነይ ከይተፈለያ ኣብዚ ክበጽሕ ስለ ዝሓገዛኒ ከመስግነን ደሊ ማለት እዩ። ከምዚ ሓደ ዓቢ ነገር ኣቺቭ ዝገበርካ እንዲኻ ይስምዓካ፣ ግን ንሓደ ዓቢ ሓላፍነት ኢኻ ትሰጋገር ዘለኻ ማለት እዩ። ሕጂ ቁርተይ ክብድ ኢልና ኩነታት፣ ምኽንያት ብጣዕሚ ከቢድኒ። ሄርሜላ፣ በቃ እንድዒ ኣነ በዚ መዓልቲ ተሰሚዕኒ ዘሎ ሓጎስ ክገልጾ ኣይክእልን እየ። ነዛ መዓልቲ እዚኣ ኸኣ ብዓቢ ሃረርታ ኢና ንጽበያ ነይርና። ብኸምዚ ከም ትውድእ ከኣ 100 ካብ 100 ተኣማሚንና ነይርና። ምኽንያቱ ካብ መጀመርታ ቀዳማይ ክፍሊ ኣትሒዛ ናይ ዩኒት እንዳወጸት እያ ናብዚ ደረጃ እዚ በጺሓ። ልዕሊ ኩሉ ናብዚ ዘብጽሓ ኣምላኽ ከኣ ምስጋና ይኹኖ። ካልኦት ኣሕዋታ ከኣ ንዖም ሞዴል እያ በቃ። ሄርሜላስ ሞዴል እያ፣ ኣብ ገዛና ሞዴል እያ በቃ። በዚ ኣጋጣሚ ከኣኒ ንኹለን ኣሕዋታ ኣብ ውሽጥን ወጻእን ዝርከባ ከኣ ዮሃና ክብለን እፈቱ። ብዓቢኡ ከኣ እቲ ብዘይ ክፍሊት ብነጻ ዘምሃረን መንግስቲ ከኣ ክኽሕሰኦ ከኣ ተስፋ ይገብር ማለት እዩ። ኮሌጅ ስነ ፍልጠት ማይ ነፍሒ ብዘይካ እቲ ስሩዕ ኣካዳሚያዊ ትምህርቱ ኣብ ስነ ጥበብ፣ ስፖርትን ቋንቋን ክዓብዩን ዝንባለታቶም ከለልዩን ዝተፈላለዩ ውድድራት ብምስራዕ ንመንእሰያት እቲ ካልእ ሸነኽ ህይወቶም ዘዕብይሉ ባይታ ይፈጥር እዩ። ሕጂ እቲ ማሕበራዊ ህይወት ኣብ ኮሌጃት ዝጅምሮስ መጀመርያ ኣብ ሳዋ እዩ ዝጅምር። ኣብ ሳዋ እቲ ማሕበራዊ ህይወት ካብ ዝተፈላለየ ዞባ ነፍሲ ወከፍ ሕብረተሰብ ዝመጽእ ኣሎ። ካብኡ እዩ ዝጅምር ማለት እዩ። ሕጂ ጎኒ ጎኒ ኸኣ ካብኡ ኸኣ ናብ ኮሌጅ ክትመጽእ እንከለኻ ቁሩብ እቲ ናይ ማሕበራዊ ህይወት ከም ዘለዎ ኮይኑ እቲ ናይ ትምህርታዊ ይውሰኾ ማለት እዩ። ስለዚ እዚ ኮሌጅ ከኣ ብጀካ እቲ ኣካዳሚካልስ ማሕበራዊ ህይወት ኣዚና ከሲብና፣ ሞያና ለሊና፣ ኣብቲ ስነ ጥበብ እውን ዝዓበናሉ መድረኽ እዩ። ዋላ ኣብቲ ስፖርት እውን ዝኸሰብናሉ ኮሌጅ እዩ እሞ፣ ጽቡቕ ወዲአ ከመስግን እደሊ ማለት እዩ። እቲ ቀንዲ ጽባቐ ህይወት ናይ ኮሌጅ ሰብ ምኽሳብ እዩ። እንተነፊዕካ ዘዕበየካ፣ እንተዘይነፊዕካ ድማ ንህይወትካ ብኣሉታዊ ጎኒ ዝጸሉ ዓርኪ ይቕርበልካ። እቲ ምርጫ ግን ናይቲ ተምሃራይ ባዕሉ እዩ። ትርጉም ማሕበራዊ ህይወት ብዝግባእ ክትክእል ዘኽእል መንእሰይ ኣብዚ ኮሌጅ ይመጽእ እዩ። ካብ ኩሉ ኩርናዓት እዚ ሃገርን ሕብረ ብዙሕ ብሄራት ዝውንንን ብምዃኑ፣ ነቲ ናይ ምምዛን ብቕዓቱ ዘዕበየ መንእሰይ ዓቢ መኽሰብ እዩ ዘለዎ። መጀመርታ ጸሎ ኢኻ ገለገለ ከምዚ ስትረስ ገለ ትገብር ማለት። ደሓር ግን ከም ዝበልናዮ ብድሕሩ ኣይትረኽቦን ኢኻ እቲ ህይወት። ኢነሰንስ ከምዚ ብዙሕ ፍልጠት ትድብለሉ ቦታ ስለ ዝኾነ ማለት እዩ። ፍልጠት ትድብለሉ ማለት ማሕበራዊ ስነ ፍልጠታዊ ኩሉ ማለት እዩ ትእክበሉ ቦታ እዩ ማለት እዩ። ካልኣይ ከዓ እቲ ምስ ሰብ ዘለና ክስታይ ከዓ እቶም ሰባት ክደግሞም በቃ ምስ ዘይድገሙ ሰባት እዮም። ማለት ከምዚ ኣብ ሓንሳብ ዘጋጥሙ ሰባት ረኺበ ዝወፅእ ከሲበ ወፅእ ሰሪሖም ንዓይ ከዓ ማለት እዩ። ካብዚኣ ንደሓር ምስ ወፀኻ ንስኻ ሪስፖንሲብል ሰብ ኢኻ ትኸውን። ስለዚ ተማዕብሎም ነገራት ኣለዉ ኣብ ፐርሶናሊቲ ናትካ፣ ክትኮኖ ዘለካ፣ እንታይ እዩ ዝፅበየካ፣ ገለመለ ዝብሉ ብዙሓት ሕቶታት እንዳተመለሱ እዮም ዝመፁ። እንታይ ክኸውን ኣለኒ ንመፃኢ፣ እንታይ ኣነ ከመይ እየ? ስለዚ እንታይ ከሲበ ማዕቢለ፣ ፐርሶናሊቲ ናተይ ዴቨሎፕድ ኮይኑ፣ ኣተሓሳስባይ ዋላ ዕላማይ ናተይ እውን ብጣዕሚ ንፁር ኮይኑ ክበፅሖ ዝደሊ ነገር። ስለዚ ፍሬንድስ ብጣዕሚ ንብሩህ ዕላማ ዘለዎም መፃኢ ዘለዎም ሰባት ከሲበ፣ መምሃራና ብዙሕ ተመክሮ ቀሲሞምና። ሕጂ ትምህርቲ ጥራይ ኣይኮነን፣ ካብ ትምህርቲ ፅቡቕ ናይ ጉዕዞ ህይወትካ ከመይ ኢልካ ትከዶ ዘጣጥሕ መንገዲ ኮይኑ ረኺበ እዚ ኮሌጅ። ስለዚ ዘይከሰብክዎ ነገር ዳርጋ የለን ክብል ይሓይሽ። ኣብዚ ኮሌጅ እዚ ክትመፅእ ከለኻስ ኣካዳሚ ትምህርቲ ጥራይ ኣይኮንካን ትኸስብ። ምስ 3000፣ ምስ 2000 ሰብ ትቕመጥ ኣለኻ፣ እቲ ማሕበራዊ ፍልጠትካ፣ እቲ ኢሞሽናል ናትካ፣ እቲ ስምዒታዊ ፍልጠትካ፣ ከምኡ እቲ ኣካዳሚ ፍልጠትካ፣ ኩሉ ብሓንሳብ ክተበርኾ ክትፍትን ኣለካ። ኣብዚ ካብ መጻኻ ንኹሉ ነገር ክተማልእ ኣለካ እየ ዝብል። እቲ ማሕበራዊ ህይወት ከመይ ጌርካ ተማልኦ፣ እቲ ስፖርታዊ ንጥፈታት ድዩ፣ እቲ መደረታት ዝካየድ፣ ተሳታፊ እናኾንካ ተኸይድካ ዝያዳ ዕቤት እዩ ዝፍጠረልካ ማለት እዩ። ኣብ ኮሌጅ ዝሓልፍ ግዜ ብዙሕ ዝኽርታት እዩ ዝሓቁፍ። ደቂ ገዛ፣ ደቂ ዲፓርትመንት፣ መማህራን፣ ኣባላት ካፍተርያን ካልእን ወትሩ ኣብ ልቢ ተመረቕቲ እዮም ዝሰፍሩ። ከም ኣሕዋት ኮይንካ ዝሓለፍካዮ ዓመታት እናኽትዝክር ዘደፋንቕ ትዝታ እዩ ዝሓዝል። ብፍላይ እቲ ካብ ርሑቕ ከባቢታት ዝመጸ እሞ ድሌት ልብኻ ከተዕልሎ ግዜ ዝሃብካዮ፣ ኣብዛ ኮሌጅ ዝረኸብካዮ ዓርክኻ ኣብዛ ዕለት ሓለፋ ኩሉ ሰብ ምፍላዩ የፍርሃካ። እቲ ዘይምለስ ህይወት ናይ ኮሌጅ ብዙሕ ዝኽርታት ሓቒፉ እዩ ዝውዳእ። ነቲ ኣብ ከቢድ እዋናት ናይ ትምህርቲ ግዜኻ ጸርኳ ዘቃለለ ሰብ እሞ ከመይ ኢልካ ካብ ኣእምሮኻ ክተህስሶ? ወትሩ ኣብ ልብኻ እዩ። እታ ናይ ሓጎስ ዕለተ ምምራቕ እምበኣር ትዝታን ናፍቖትን ሒዘያ ኣብ መፈጸምታ ትበጽሕ። መጀመርታ ንወለደይ ከመስግን እደሊ፣ ንክቡራት ስድራይ ንግስቲ ገብረ ሚካኤል ከም ኣቦን ኣደን ኮይና ዘምሃረትኒ፣ ከምኡውን ዓባይ ሓፍተይ ሰላም ጸጋይ ከመስግና ደሊ፣ ከምኡውን ኣኮይ በረኸት ገብረ ሚካኤል ከመስግን ደሊ። ብዓብዪ ኸኣ ንመንግስትና ማለት ነዚ ዕድል እዚ ክህበና ምኽኣሉ፣ ብቐሊሉ ናብ ደረጃ እዚ ክንበጽሕ ምኽኣልና፣ ሕልምና ክንወቅዕ ምኽኣልና ዘፍቀደልና ባይታ ከመስግን እደሊ። ስድራይ ደይ፣ ገዛና ምልስ ኢለ ክሪኦ ከለኹ ብዙሕ ነገራት ስለ ዝሓለፈ፣ ስድራይ ብጣዕሚ በቃ ደይ ብኩሉ ነገራቶም ብሞራሎም ካብ ንእሽተይ ከለኹ ዘዕበይኒ ማለት እዩ። ፍሉይ ካብ ዲሲፕሊን ገይሮም ስለ ዘዕበይኒ ማለት እዩ። ዲሲፕሊን እንተዘይህልወካ ኣብዚ ክትበጽሕ ኣይትኽእልን ኢኻ። ዋላ ይብዛሕ ይውሓድ ማለት እዩ። ንዕኦም ከመስግኖም ደሊ። ካልኣይ ከዓ መማህራነይ ከዓ ማለት እዩ። መማህራነይ ከዓ ከምዚ ምስ ሕማቕ ጠባይስ ከም ብሓድሽ ኩሉ ነገራት ኣጽርዮም ኣብዚ ደረጃ ዘብጽሑኒ ንዕኦም ከዓ ከመስግኖም ደሊ ማለት እዩ። ሳልሳይ ብሓፈሻዊ ንህዝቢ ኤርትራ፣ መንግስትና፣ ምስ መንግስቲ ማለት እዩ፣ መንግስቲ ንህዝቢ ኤርትራ ከዓ ከም ዝበልናዮ ብጥርሑ ኣብ ካልኦት ትረኽቦ ዘይትኽእል ነገራት ስለ ዝገበሩና ዓቢ ነገር እዩ ማለት እዩ። ኣብ ካልእ ሃገራት ዋላ ከድካ እንታይ እዩ፣ ብትረኽቦ ይትኽእል ኢኻ ወይ ከዓ ብዙሕ ገንዘብ ከፊልካ እዩ ማለት እዩ። እንተኾነ ግን እዚ ግን ስለ ዘዳለወልና ከዓ ቴንኪዩ። ብሓፈሻዊ ንኩሉ ነዚ ኣብዚ ደረጃ ክበጽሕ ክሳይ ዝገበሩ ዋላ ንእሽተይ ነገራት ዋላ ምኽሪ ዝለገሱ ሰባት ዝዓቢ ዓቢ ዋላ ተኾነ ግን እሱ ከዓ ከመስግኖም እፈቱ። መጀመርታ ንኩሎም ተመረቕቲ ናይዛ ዕለት እንኳዕ ኣብዚ ብቃዕኩም ክብሎም እፈቱ። ምኽንያቱ ፍረ ጻዕርኩም ስለ ዝረኣኹም ብዙሕ እዩ ተሓሊፉ። ከም ተሓጒሰ ዘለዉ ሕጉሳት ምዃኖም ርግጸኛ እየ። እንኳዕ ሓጎሰኩም። ካብ ሓለፈ ተረፈ ግን ንኩሎም ወለዲ፣ እቶም ከም ወለደይ፣ ማለት ኣነ ብወለደይ እንድየ ድሪኦ፣ ንኩልኹም ወለዲ ኣብ ደቅኹም ዝጸዓርኩም እዚኣ መዓልቲ ስለ ዝበጻሕኩማ ብጣዕሚ ዮሃና ይብሎም። ካብ ወለዲ ሕልፍ ኢለ ከዓ ንኩሉ ከባቢ ሕብረተሰብና፣ ንኩሎም ኤርትራውያን፣ ኤርትራዊ ብሩኽ እዩ። እንተሪኢካ ናብ ገለ ነገር ክትበጽሕ ብጣዕሚ እዩ ዝደልየካ። ስለዚ ኩሉ ኤርትራዊ ነዚኣ ዕለት ድዕዘባ ዘሎ፣ ዝርኢ ዘሎ፣ ዝጸዓረላ ንኩሉ ጎረቤት፣ ሕብረተሰብ፣ ብምሉእ ከባቢና ዘሎ እንኳዕ ሓጎሰኩም ክብሎ ይፈቱ። እዚ ስነ ስርዓት መመረቕታ ብልዑል ነጥቢ ንዝወድኡ ተመረቕቲ ሽልማት ብምሃብ እዩ ተዛዚሙ። ንኹሎም ተመረቕቲ እንኳዕ ሓጎሰኩም እናበልና ንሕጂ ዝነበረ ጸብጻብ ኣብዚ ክንውድእ፣ ንዝተረፉ መደባትና ሰላም።